ሰላም ከመይ ትኮኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና። ሰናይ ምክትታል። مبل 108 ዓመት ውድድር ጂሮ ዲ ኢጣልያ 49 ጉንበት ብወግዒ መገረጅኡ ክቕንጥጥዮም ኣብዚ ናይ ሎም ዓመት ውድድሮም እቶም ኣብ ዝኣተው ውድድር ንፆታ ክዕብሉ ዝረኣዩም ታዴ ፖጋቻር፣ ዮናስ ቪንጋርድን ሬምኮ ኤቨነፖልን ኣብዚ ውድድር ዘይሳተፉ ብምዃኖም ድማ ናይ ሎም ዓመት ውድድር ጂሮ ዲ ኢጣልያ መሳጥን ናይ ተወዳዳሪ መንፈስ ክረኣዩ ልዑል ትፅቢት ተገይሩሎም። ኣብዚ ናይ ሎም ዓመት ውድድር ናይ ግራንድ ትርዑታት እንዳግማይ ትንሳኤኦም ዝቃለሱን ሓደስቲ ብሎክ ኢሎም ዝወፅሉ ዕድል ዝረኽቡ ተቐዳደምቲ ዝረኣዩሉን ብምዃኖም ናይዚ ዓመት ጂሮ ዲ ንኹሉ ተሳታፋይ ናይቲ ውድድር ክፉት ኮይኑ ንረኽቦም። ኣብዚ ናይ ሎም ዓመት ጂሮ ዲ ኢጣልያ ግን መን ኮን ኮኸብ ኮይኖም ይወፅእ ይኸውን? ቀዳማይ ፕሪሞዝ ሮግሊች ስሎቬናዊ ኣባል ሬድ ቡል ብርሃን ስግሮ ፕሪሞዝ ሮግሊች ኣብ 35 ዕድሚኡ እኳ በፂሑ እንተሃለወ ብደረጃ ዓለም ኣብ ናይ ጂሲ ውድድራት ካብቶም ኣርዓቲ ተቐዳደምቲ ካብ ዝቁፀሩ ተቐዳደምቲ ሓደ እዩ። ንቮልታ ስፓኛ ኣብ 4 ኣጋጣሚታት ብምዕዋት ክብረ ወሰን ሒዙ ዝርከብን ኣብ 2023 ድማ ጂሮ ዲ ኢጣልያ ተዓዊትሉ ዝነበረ ሮግሊች ናይ 3 ሳምንታት ውድድር ብዝደልቦ ተመክሮ ከመይ ጌርካ ኣመሓዲርካ ዓዊ ሒዝካ ትወፅእ ብዝግባእ ዝፈልጥ ተቐዳዳማይ እዩ። ቅድሚ 2 ዓመታት ፕሪሞዝ ሮግሊች ኣብ ዝተኻየደ ጂሮ ዲ ኢጣልያ ፕሪሞዝ ሮግሊች ኣብ ናይ መወዳእታ መድረክን ኣብ ዝነበረት ናይ ውልቅ ናይ ግዜ ውድድር እዩ ብሪጣንያዊ ጌራን ቶማስ ረቲዑም ፋልማ ናይ ጂሮ ዲ ኢጣልያ ማልያ ሮዛ ተኸዲኑ ወፂኡ። ኣብዚ ግዜ ብማልያ ሬድ ቡል ቦራ ኣብ ውድድር ዝርከብ ሮግሊች ዝግባእ ምድላዋት ገይሩ ናብ ዝመበል 108 ናይ ውድድር ዓመት ጂሮ ዲ ኢጣልያ ኣቕኒዑ ዘሎ። ኣብ ቮልታ ኣልጌርቬ ሻም ናይ ተርታ ብመሓዝ ውድድሩ ዝፈልመ ሮግሊች እቲ ዕቁር ዓቕሚ ጌና ኣብ ቦትኡ ከም ዘሎ እዩ ብዓወት ቮልታ ካታሎንያ ሰኒዎም። ኣብ ቮልታ ካታሎንያ ምስ ኣባል ዩኤኢ ስፓኛዊ ክዋን ኣይሶም ናይ መድረኻት ዓውታት ክመናጠል ድሕሪ መቕናዩ ኣብ መዛዘሚት መድረኽ ናይቲ ውድድር ን20 ኪሎ ሜትር በይኑ ኣጥቂዑ ድሕሪ ምኻድ እዩ ዕውት ቮልታ ካታሎንያ ናይዚ ዓመት ክኸውን በቂዑ። ሮግሊች እቲ ኣብ ቮልታ ካታሎንያ ዘንፀባርቆ ብቕዓቱ ዓቂቡም ናብ ጣልያን ተኣምሪሑ ከምኡውን ካብቲ ብቐጻሊ ናይ ግራንድ ቱር ዓውታት ንኸይመዝግብ ዝዕንቅፎ ናይ መውዳቕ ሓደጋታት ዘወግድ እንተኾይኑ ኣብ ጂሮ ዲ ኢጣልያ እቲ ንኽትስዕሮ ኣሸጋሪ ዝኸውን ተቐዳዳማይ ፕሪሞዝ ሮግሊች እዩ። ካልኣይ ስፓኛዊ ክዋን ኣይሶም ታዴ ፖጋቻ ኣብቲ ዝሓለፈ ዓመት ኣብ ፋልማይ ስታፊኡ ዝደመቐሉን ዝተዓወተሉን ውድድር ዘይተሳተፍ ብምዃኑ ስፓኛዊ ወዲ 22 ዓመት ክዋን ኣይሶም ንዩኤኢ ኢማራት መሪሑ ክኣቱም ዕድል ተዋሂቡ ኣሎም። እዚ ወዲ 22 ዓመት ተቐዳዳማይ ሓደ ካብቶም ኣብ መጻኢ ናይ ግራንድ ቱር ዓወት ክሓፍዝ ትፅቢት ግበረሉ ዝፀንሐ ተቐዳዳማይ ከም ምዃኑ መጠን ኣብ 2025 ነቲ ትፅቢታት ዝምልሰሉ ልክዓዊ ግዜን ዕድልን ተዋሂቡ ኣሎም። ክዋን ኣይሶም ናብዚ ውድድር ምስ ወዲ ጋንትኡ ኣዳምያ ተስብፅምድም ነታ ናይ ግዜ ዓብላሊት ጋንታ መሪሖም ክኣትዉ እዮም። ኣብ 2024 ክዝክራ ዘይደለ ዓመት ዘሕለፈ ኣይሶም ቱር ዲ ፍራንስ ክደምቀሉ ዝኽእል ዕድል ረኺቡ እኳ እንተነበረ ብምኽንያት ሕማም ግን ካብ መበል 12 መድረኽ ናይቲ ውድድር ተሰናቢቱ። ይኹን እምበር ኣብዚ ዓመት ዝተቐዳዳማይ ዝሓሸ ቁመና ብቕዓትን ሃኒፁ ተመሊሱሎም። ንተሪኖ ኣንዳርቲኮ ብዓብላሊ ብቕዓት ቀዳማይ ኮይኑ ዝተዓወተሉ ኣይሶም ኣብ ቮልታ ካታሎንያ ድማ ምስ ሮግሊች ክሳብ መዛዘሚት መድረኽ ክሳድ ንክሳድ ድሕሪ ምትሕንናቕ እዩ ኣብ መዛዘሚት መድረኽ ብሮግሊች ተረቲዑ። ኣብ ቮልታ ስፓኛ ናይ መድረኽ ዓወት ተጎናፂፉ ዝፈልጥ ዝተቐዳዳማይ ናብ ጂሮ ዲ ኢጣልያ ምስ ሙሉእ ርእሰ ምትእምማን እዩ ዝኣቱ ዘሎም። ዘለዎ ቁመና ከም ዘለዎ ዝቕፅል እንተኾይኑ ሓደ ካብቶም ንሮግሊች ብቐዳምነት ክብድሁ ትፅቢት ተገይሩሎም ዝርከብ ተቐዳደምቲ ሓደ ክዋን ኣይሶ እዩ። ሳልሳይ ብሪጣንያዊ ቶማስ ፒድኮክ ካብ ኢኒዮስ ድሕሪ ምፍላይ ብመንገዲ ኪውሰር 6.5 ናብ ዳግማይ ትንሳኤ ናይ ቁመንኡ ንኻህንፅ ተበጊሱ ዝርከብ ብሪጣንያዊ ቶማስ ፒድኮክ እዩ። ኣብ ኦሎምፒክ ኣብ ናይ ማውንቴን ውድድራት ወርቂ መዳልያ ኣብ ሳይክል ክሮስ ውድድር ድማ ቻምፒዮን ዓለም ዝደፍአ ቶም ፒድኮክ ኣብ ጂሮ ዲ ኢጣልያ ክሳተፍ ኣብ ታሪኹ ንፈለማ ግዜ እዩ። ናይ ወሉ ቱር ጋንታ ኢኒዮስ ሓዲጉ ናብ ናይ ፕሮ ጋንታ ምውራዱ ኣብ ስድራ ቤት ቅድም ብሽክሌታ ክትዓታል ላዒሉ እኳ እንተነበረም ካብ እናብን ምስጋሩ ግን ኣብ ልክዓዊ ግዜ ዝመፅእ እዩ ዝብሉ ወገናት ኣይተሳእኑን። መስሙሩ ናይ መሪሕነት ሓላፍነት ምስ ትሒት ትፅቢትን ናይ ጂሮ ዲ ኢጣልያ ፅርግያታት ድማ ንዕኡ ዝምችኦ መወዳደር ቦታ ብምዃኖም ቶም ፒድኮክ ዳግማይ ክበርቀሉ ዝኽእል ሰፊሕ ዕድል ተፈጢሩሉ ኣሎም። ኣባል ናይዛ ጋንታ ኩሎም ኣብ ጂሮ ዲ ጋንታታት ደሚቓ ዝወፅሉ መንገድን ምጥጣሕ ዝኣትዉ ዘለዉ ዝብል እምነት እዩ ዘሎ ዝበለ ቶም ፒድኮክ ብውልቀ ምስ ልዑል ባህግታት ምስ ናይ ኣንደርስ ክላሲክ ቁመናየ ናብ ጂሮ ዲ ዝኣቱ ዘለኹ ደናጉይ ኣብ ድሓን ኩነታት ክህልዋለይ ተስፋ ይገብር ብዙሕ ዕድላት ኣለዎ ንውጥና ብዝግባእ ኣፅኒዕና ልክዓዊ ግዜና ክንፅበይና ክብል ንጂሮ ዲ ብዝግባእ ተዳልዩ ምህላው ገሊፁ።
ናይ ሎሚ ዓመት ጂሮ ዲ ድማ ፒድኮ ጋንታ ምቕያሩ ልክዓ ውሳነ ብምውሳዱም ንዓለም ዝሕብረሉ ዕድል ኣብ ቅድሚኡ ተገቲሩሉ ኣሎ። ራብዓይ ቤልጅማዊ ኣባል ቲም ቪዝማ ወንት ቫን ኣርት ዓመት 2025 ጌና ናይ ተሃድሶ ግዜ ወንት ቫን ኣርት ኮይና ተቐፅል ዘላ ዓመት እያ። ምክንያቱ እዚ ቤልጅማዊ ተቐዳዳማይ ኣብዞም ዝሓለፉ ናይ ጽድያ ናይ ክላሲክ ውድድራትን እዚ ዝበሃል ዓወት ክረክብ ኣይከኣለን። ኣብ ፓሪስ ሩቤን ኣብ ዙር ቫልደርስን ኣብ ክልቲኡ ራብዓይ ኣብ ኣምስተል ጎልድ ሬስን ኣብ ድዋርስዶር ቫልደርስን ብተኸታታሊ ኣብ ቅጽበታዊ ውድድር ብሬምኮ ኤቨነፔል ኔልሰን ፓውሎስን ተሳዒሮም ካልኣይ ተርታ ሒዙ ብርክት ዝበላ ናይ ቤልጅም ሜዳታት ድማ ቫን ኣርት ዝወድቀሉ ግዜ ኣኺሉ ክብላም ኣብ እዋኑ ሓቢረን እየን። እዚ ተቐዳዳማይ ዝሓለፈ ዓመት ኣብ ክልተ ውድዳት ማለት ኣብ ድዋርስ ዶን ቫልደርስን ቮልታ ስፓኛ እንድሕር ዘጋጥሞ መውደቕትን ዛጊት ዝምክሓሉ ቁመንኡ ክረክብ ተጸጊሙ ዘሎ ተቐዳዳማይ እዩ። ገለ ተቐዳደምቲ ክዝክርዋን ዘይደልዩ ናይ ውድድር ዓመት ድሕሪ ምሕላፎም ቁመንኦም ኣብ ዝርከብሉ ሓድሽ ናይ ውድድር ዓመት ነቶም ብሉፃት ተቐዳደምቲ ክብድህዎም ልሙድ ተሪኦ ኮይኑ ጽንሐ እዩ። ኣቀዲሙ ኣብ ቱር ዲ ፍራንስ ኣብ ቮልታ ስፓኛን ናይ መድረኽ ዓወት ግራንድ ቱር ተጎናፂፉ ዝነበረ ቫን ኣርት እዛ ጽባሕ ዓርቢ ትጅምር እታ ቀዳመይትን ምናልባት እውን ኣብ ሰለስቲኡ ናይ ግራንድ ቱር ውድድራት ናይ መድረኽ ዓወት ብምዝጋብ ሃትሪክ ክሰርሓ ዝኽእላ ዝበለፀት ዕድል ክትከውን ትኽእል እያ። ቪዝማ ኣብዚ ጅሮ ንናይ ጂሲ ዓወት ትሑት ግምት ሂባ ተኣቱ በምህላዋ ቫን ኣርት ካብ ዝኾነ ፀቕጥ ተናጊፉም ናይ ዓወት መድረኻት ንኸሃድን ርሒብ ዕድል ተፈጢሩሉ ኣሎ። ብርክት ዝበሉ ወገናት ድማ ንቀዳሞት 2 ሳምንታት ወንት ቫን ኣርት ንማልያ ሮዛ ክለብሳዩ ክብሉ ትንቢታቶም የስፍሩ ኣለዉ። ሓምሻይ ዴንማርካዊ ኣባል ሊድል ትሬክ ማድስ ፔደርሰን ዴንማርካዊ ማድስ ፔደርሰን ኣብዚ ግዜ ሓደ ካብቶም ሙሉእ ተቐዳዳማይ ዘብሉ ቁመና ሃኒፁ ዝርከብ ተቐዳዳማይ እዩ። ኣቀዲሙ ብናይ ቅጽበታዊ ውድድር ብናይ ክላሲክ ውድድራት ኪላ ዝፍለጥ ዝነበረ ተቐዳዳማይ ኣብዚ ሓድሽ ናይ ውድድር ዓመት እውን ጌና ዘይተበርበረ ዓቐብ ናይ ምድያብ ዓቕሚ ከም ዘለዎ ኣመስኪሩ እዩ። ብዝያዳ ድማ ኣብ ኦአርኤስ ኒስ ዝተቐዳዳማይ ኣብ ናይ ሞኒመንት ውድድራትን ፓሪስ ሩቤክን ዙር ቫልደርስን ናይ ፖዲየም ዓወታት ኣመስጊቦም ኣብዚ ናይ 3 ሳምንታት ውድድር ሪኣቱ ምህላው ምግንዛብ የድሊ። ሊድል ትሬክ ነዚ ኣብ ፍጹም ቁመና ዝርከብ ኢጣልያዊ ጀናታን ሚላን ናብ ዙር ፈረንሳ ሒዛቶ ክትከይድ ምዃና ብወግዒ ድሕሪ ምሕባር እያ ንማድስ ፔደርሰን ኣብ ጂሮ ዲ ኢጣልያ ዕድል ክትከፍተሉ ተቐሲባ። እዚ ድማ ንፔደርሰን ኣብ ዝኾነ ተጽዕኖ ናይ ጋንታ ነፃ ኮይኑ ኣብቶም ንዑ ዝጥዑም መድረኻት ዓወት ንኽጎናፀፍ ቀጠልያ መብራህቲ ዝወልዐ ምርጫ እዩ። እዚ ኣብ ዝተፈላለዩ ዓይነታት ውድድር ከድምዕ ከም ዝኽእል ዝእመነሉ ተቐዳዳማይ ኣብ ጂሮ ዲ ኢጣልያ ናይዚ ዓመት ካብቶም ብተደጋጋሚ ናይ መድረኽ ዓወታት ክጎናፀፉ ትፅቢት ተገይሩሎም ዘሎም ተቐዳደምቲ ሓደ እዩ። ኣውስትራልያዊ ክኢላ ናይ ሽኳ ተቐዳዳማይ ካሊብ ኤዋን ካብ ትፅቢት ወፃኢ ድሕሪ ምዛም ናይዚ ዓመት ውድድር ካብ ኩርሻ ብሽክለታ ክወርድ ምዃኑ ኣብ መገጻት ማሕበራዊ መራኸቢታት ኣፍሊጦም። እዚ ዜና ካብታ ሰንባዲ ዝገብሮ እዚ ተቐዳዳማይ ኣብ ወርሒ ጥሪ ናይዚ ዓመት ናብ ብሪጣንያዊት ኢኔos ድሕሪ ምፅምባሩ 6 ወርሒ ኣብ ዘይመልእ ግዜ እዩ ካብቲ ን11 ዓመታት ከም ፕሮፌሽናል ኮይኑ ዝሰርሓሉ ቅዲ ብሽክለታ ጥሮታ ክወፅእ ምዃኑ ፍሊጡ። እዚ ተቐዳዳማይ ምስ ኢኔos ብምዃን ነጠፊኡ ዝነበረ ቁመንኡ ኣብ ዝመልሰሉ ሰዓት ነዚ ውሳነ ምሕላፉ ድማ ኣብ ብዙሕ ስድራቤታት ቅዲ ብሽክለታ ሰንባዲ ፈጢሩ። ድሕሪ ብዙሕ ግዜ ዝወሰደ ሓሳብ ካብ ቅድም ብሽክለታ ብቕፅበት ክእለ ወሲኑ ኣለኹ ዝበለ ካሊብ ኤዋን እዚ ስፖርት እዚ ንሂወተይን መንገደይን ቅርፂ ዘተሓዘን ንዘለኣለም ምሳይ ዝስከሞ ተመክሮታት ሂቡኒ። ኣብዚ ናይ 11 ዓመት ሞያይ ካብቲ ዝሓሰብኮ ንላዕሊ መስኪበ ካብ ውልቃዊ ድምቀት ክሳብ ሞያዊ ዓወታት እዚ ጉዕዞ እዚ ካብ ኩሉ ትፅቢት ዝሓለፈ እዩ። ንሂወተይ ቅርፂ ዘተሓዙ ዕድላት ብድሆታትን ዕቤትን ድማ ንምእማኑ ዝፀግም እዩ። ምስ ኣውስትራልያዊት ክለብ ኦሪካ ግሪን ኤጅ ናይ ፕሮፌሽናል ጉዕዞ ዝጀመረ ኤዋን ምስታ ጋንታ ን6 ዓመታት ድሕሪ ምፅዋት እዩ ኣብ 2029 ናብ ሎቶ ሱዳል ተሰጋጊሩ። ምስ ሎቶ ብምዃን ድማ 6 ናይ ቱር ዲ ፍራንስ ናይ መድረኽ ዓወታት ተጎናፂፉ ንሓፂር እዋን ናብ ናይ ቅድም ክለቡ ድሕሪ ምምላሱ ድማ እዚ ናይ ውድድር ዓመት ምስ ዓባይ ክለብ ኢኔos ክፃወት መዊስዎም። ካሊብ ወሲኹ ክሳብ ዝክሮ ዓለመያ ኣብ ዙርያ ቅድም ብሽክለታ ያዘውን ነይራ። እቲ ጽዑቕ ልምዲ እቲ መስዋእቲ ተዘይሕለል ምድላይ ምሕያሽም እቲ ናይ ምዕዋት ጽምኢ ህርመተይ መንነተይን ኮይኑ ይጸኒሑ። እቲ ኣብ ሓደ እዋን ንዓይ ኩሉ ትርጉም ዝነበሮ ግን ድሕሪ ሕጂ ኣይከሉን ይክብል ስምዒት ብዝተሓወሶ ገሊጹ። ክለብ ኢኔos ኣብ ናይ መወዳእታ ምዕራፉ ሞይኡ ንዝሃበቶ ዕድል ብዝምልከት ድማ እዘን ዝሓለፉ ሒደት ዓመታት ቀሊል ኣይነበረን። ኣብ 2025 ግን ሳላ ኢኔos ዳግማይ ገለ ነገር ረኺበ እግሪ ጥራይ ዘይኮነ እምነተይ እውን ንነብሰይ ዳግማይ ክረኽባን ግና ዓቕሚ ከም ዘለኒ ክርኢ ቦታ እምነትን ሃዋህውን ሂቦሙኒ። ንነብሰይ ዳግማይ ዝረኽብኳ ኮይኑ ተሰሚዑኒ ክብሪ ድማ ተሰሚዑኒ በዚ ድማ እኹል ከመስግኖም ኣይክእልኒ ክብል ኣብ ልዕሊ ኢኔos ዘለዎ ክብሪ ምስጋናን ገሊጹ።
ኢዋን ብድምር 65 ፕሮፌሽናል ዓወታት ኣመዝጊቦም ኣብ ዙር ፈረንሳ 5 ናይ መድረኽ ዓወታት ኣብ ጂሮ ኢጣልያ 5 ኣብ ቮልታ እስፓኛ ድማ ሓደ ዓወታት ኣመዝጊቦም ብተወሳኺ ኣብ ዙር ዳውን ኣንደር 9 ዓወታት ኣብ ዙር ኢማራት ዓረብ 3 ዓወታት ከምኡ እውን ኣብ ሼልደር ፕሪስን ብራስልስ ሳይክሊንግ ክላሲክን ዓወታት ኣመዝጊቦም ኣብ ሚላኖ ሳንሬሞ 2 ግዜ ካልኣይ ደረጃ ሒዞም ዝበዝሕ ዓወታት ዓመታት ምስ ሎቶ ሶዳል ኣብ ዝነበሩሉ እዋን እኳ እንተነበረም ድሕሪ 2022 ውፅኢቱ ምጉዳል ግን ብድምር 6 ተወሳኺ ዓወታት ጥራይ ወሲኹም። ነዛ ቻነልና ሓድሽ ዝኾንኩም ላይክ ሼር ሰብስክራይብ ብምግባር ሰዓቡና።